ሓፍቱ ማለት እዩ። ኣነ ትግራዋይ ተኮይነ ሲ ሓፍትኻ እያ ኣደይ። ገለ እናወጠረ ከሎ ንእሽተይ ቪድዮ ኮብራ ኣኩያ። ሕጂ ይፈልጡ እዮም፣ ኣፀቢቖም ይፈልጡ እዮም። ጓኖት ይኮኑ፣ ኤርትራውያን እዮም እኮ፣ ብዘይካ ውሕዳት ኣብ ጫፍ ዘለዉ። መን ኢና፣ ኣበይ ዓድና ኣፀቢቖም እዮም ዝፈልጡ። ግን መሳርሒቶም ካልእ መሳርሒ የብሎም። ሓዉ ዓርክና ኣሎ እዚ ሓዉ እንታይ ይብሎ? ትግራዋይ ኢኻ ንስኻ ብሎ። ሓዉ በቦኡ በዲል ማለት እዩ። ሓዉ ህግደፍ እዩ ዝኸደ። ሕጂ ትግራዋይ ማለት ብናቶም ኣረዳድኣ ብሓፂሩ ብትኽክል እንድሕር ትርጉም ክንህቦ ኮይንና፣ ንሕና ተጋሩ እንተኮይንና ብጣዕሚ ቁኑዓት ኢና ማለት እዩ። ሰብኡት ኢና፣ ሓቀኛታት ኢና፣ ፍትሓውያን ኢና፣ ደይተንበርከኽቲ ኢና። ስለዚ ተጋሩ ይብሉና ኣለዉ። ትርጉሙ እዚ ዝብለካ ዘለኹ ትርጉም ትግራዋይነት እዚ እዩ ማለት። ምክንያቱ ንሕና ይንምብርከኽን ንብል ዘለና ሰባት ኢና። ሓቂ ክንዛረብ ኢና ንብል ዘለና ሰባት ኢና። ክንቃለስ ኢና ንብል ዘለና ሰባት ኢና። ተወፃኢ ኣለና ንብል ኣለና። ዝተገበተት ሃገር ኣላትና ንብል ኣለና። ዋጋ ንኸፍል ኣለና ማለት እዩ። ብተዘዋዋሪ እንታይ ይብሉና ኣለዉ ማለት እዩ? ኣጠቓቢሎም ተጋሩ ይብሉና ኣለዉ። ትርጉሙ ግን እዚ ዝብለካ ዘለኹ። Thank you ኪሮሰይ፣ thank you። ካልእ ሕልሚ ኤርትራ ዋላ ብጥበብ እንተገለፅካዮ፣ ከም ካብ ጥበብ ወፂኻ ክትገልፆ ከለካ ከም ሓደ ተራ ተቃላሳይ ካብ ማሲ እንታይ ዓይነት ኤርትራ ክትህልወካ ኢኻ ትቃለስ? እንታይ ሕልምኻ? ከመይ ዓይነት ህዝቢ፣ እንታይ ዓይነት ሕብረተሰብ ዘለዋ ኤርትራ? እስኪ ግለፀለይ ስምዒትካ፣ ሕልምኻ። ታሪኽኪ መበገሲ ገይረ፣ መስዋእትኺ መበገሲ ገይረ፣ ፅባሕኪ ብልዋመይ ርእየዮ ሓዲረ፣ ከም ፀሓይ ደሚቑ ነበረ። ኣብዚ ኣሎ ትምኒተይ ማለት ኣብኡ ዘላ ኤርትራ እንድሕር ርኢኻያ፣ ህንፃታትኪ ሰማይ ተሰቒሉ ደበና መሲሉ እንዳበልኩ፣ ኣዝዩ ሰላም ካብ ምዃኑ ዝተላዕለስ፣ እቲ ቤት ፍርዲ ዝነበረ ቀደም እውን መንበሪ ገዛውቲ ተቐይሩ። እዚ በዓል ሲኔማ ሮማ ዘሎ ንዕኡ እንዳሓሰብኩ እየ ዝስእሎ። እሱ መንበሪ ሰብ ክኸውን ማለት እዩ። ሕጂ ኣብ ልዕሊ መጻኢት ኤርትራ ዘለኒ ትምኒት ኣዝዩ ጽቡቕ፣ ኣዝዩ ጽቡቕ፣ ኣዝዩ ብሉጽ ነገር ኣብኡ ገሊጸ ኣለኹ ኣብቲ ደርፍታተይ። ኣብዚ ከዓ ይሪኦ ማለት እዩ። ኣብዚ ዓድታት ክርኢ ከለኹ መዓስ እያ ኤርትራ ከምዚ ትኸውን ይብል ማለት እዩ። ኤርትራስ ከምዚ ክንገብር ኣለና። ዓበይቲ ናይ ሃይወይ መንገዲ ክርኢ ከለኹ ኣሕ መዓስ እዩ ከምዚ ኣብ ኤርትራ ዝኣቱ? ባቡራት ክርኢ ከለኹ ከምኡ ይብል። ኣብ ኤርፖርትታት ክንቀሳቀስ ከለኹ ኣሕ በቃ ኣብቲ ዓድና እዚስ ኣብ ዓድና ክኸውን ነይርዎ ይብል ማለት እዩ። ብዘይ መጠን ሰናይ ይምነ ኩሉ ግዜ ማለት እዩ። ሰብ ሓዳር ክርኢ ከለኹ ብፍላይ ጥልያን ኣይፈላለዩን እዮም። ከማና እዮም። ወዶም፣ ወዲ ወዶም፣ ዓባዮም፣ ኣባሓጎኦም ገለገለ ብሓንሳብ እዮም ኩሉ ግዜ ጠቃጠቃ እዮም ዝነብሩ። ገለ ሰንበት ሕጂ ከምዚ ሎሚ በቃ ኩላ እያ በቃ እቲ ኣባሓጎ ኣሎ፣ ደቁ ኣለዉ፣ ደቂ ደቁ ይቐንእ ማለት እዩ። ህዝቢ ኤርትራ ከ መዓስ እዩ ከምዚ ዝኸውን ይብል ማለት እዩ። ብጣዕሚ ጽቡቕ ነገር ይምነ። እሱ ከዓ እዩ ደቃልሰና ዘሎ ማለት እዩ። እቲ ኣብቲ ዓዲ ዘሎ ስርዓት ሓሳድ ስለ ዝኾነ፣ ጸላኢ ህዝቢ ኤርትራ ስለ ዝኾነ፣ መንቀኛ ስለ ዝኾነ፣ ክጠፍእ ጥራሕ ስለ ዘለዎ ንቃለሶ። እዚ ንምነዮ ክርከብ እንተ ደኣ ኮይኑ ክንቃለሶ ኢና ማለት እዩ። ያ። Thank you, thank you ኪሮሰይ። እግዚኣብሔር ሓሳብ ልብና የስምረልና። እቲ ኩሉ ትብሎ ኣብ ውሽጢ ነፍሲ ወከፍ ደላይ ፍትሒ፣ ኣብ ኩሉ መንእሰይ፣ ኣብ ኩሉ እቲ ኤርትራዊ ዘሎ ስለ ዝኾነ ክኸውን እዩ ሓደ መዓልቲ ክንቃለስ ጥራይ ኣለና ማለት እዩ። ፊሊ እንኳዕ ደሓን መጻኻ እሞ ከም ሓደ ንኪሮስ ፈታዊ ኪሮስ ወይ ከም ሓደ ናትካ ሮል ሞዴል ምዃኑ ንኪሮስ በቲ ትብዓቱ በቲ ህዝባዊ ሰብ ምዃኑ ገለ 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 ንኣሽቱ መንእሰያት ኣለዉ ናትካ ዕድመ ዘለዉ፣ እንታይ ናይ ትግራይ ገለ ሰሚዕካ እውን ትኾን ኢኻ። ማለት እቲ ፖለቲካ እንድሕር ተረዲእካ ጸላኢኻስ ኩሉ ግዜ ጸላኢኻ ክተላሊ ኣለካ። ኪሮስ ከዓ ሓደ ካብቶም ንጸላኢ ጽቡቅ ገይሩ ዘለለየ እዩ። ከምቲ ኩሉ ግዜ ዝብሎ ሓደን እንኮን ጸላኢ ህዝቢ ኤርትራስ እዚ ጨካን ስርዓት እዩ፣ ምስ ሰዓብቱ እዩ ዝብል ማለት እዩ። መትከሉ እሱ እዩ። ሕጂ ከምዚ ትግራዋይ እዩ ገለ ክብልዎ ከለዉ እንታይ ይስምዓካ? ኣብ ውሽጢ ኤርትራ ከምኡ ድዩ ፊሊ? ከምኡ ድዩ ህዝቢ ኤርትራ ዝገልጾ ነይሩ ኪሮስ? ኣብ ሚት ኣለኻ፣ ሚት ኣለኻ። ጽናሕ ክኸፍተካ። ሕጂ እቶ። ያ፣ ያ። ያ፣ ሕጂ ስማዕ ኣለኹ። እዋ፣ እዋ። እንታይ ድዩ እዚ ሕጂ ንሓደ ሲኢሉ ዓሻ ሰብ፣ ዘይጎርሐ ሰብ ደኣኻ፣ ኪሮስ ትግራዋይ እዩ፣ ኪሮስ ብኤርትራ ይሓስብን እዩ፣ ኪሮስ ንጥፍኣት ኤርትራ እዩ ዝሓስብ ኢልካ ተተዓሻሽዎ እምበር፣ ኣማዛዚኑ ዝኸይድ ሰብ ሲ ኣንኳይ ዶ ንኪሮስ ብተግባር ተቃዋማይ ኮይኑ ንኤርትራ ዝሓልፈላ ሲ በታ ክደርፋ ዝጸንሐ ሕጂ ሲ ትምኒት ናይ ኤርትራ ማዕረ ክንደይ ፍትወት ናይ ኤርትራ ከም ዘለዎ ሲ ኖርማል ክትግምቶ ትኽእል ኢኻ ንኪሮስ። ግደፎ ተቃዋማይ ምዃን ገለመለ። ኖርማል በዛ ደርፉ እዚ ኣብ ኤርትራ ከሎ ሲ ማዕረ ክንደይ ፍትወት ናይ ሃገሩ ኣለዎ ሲ ክትግምቶ ትኽእል ኢኻ። ስለዚ እዚ ኪሮስ ትግራዋይ ዶ ገለገለ እዚ ንወዲ 2 ዓመት ቆልዓ ጥራይ ይዛረብዎ እዚ። እዚ ሲ ንመን እዩ ስምዒት ኣይፈጥርኒ። ኪሮስ ትግራዋይ እዩ ዝብልስ እንታይ እሞ እዚ ናይ ቆልዓ ዘረባ ኮይኑ ይስማዓኒ። ኣነስ ማለት ከምዚ ዲል ከማን ኣይህቦን እየ፣ ዕድል ኣይህቦን እየ። ከምዚ ክላእ ዘይከውን ነገር ከመይ ኢሉ ኪሮስ ትግራዋይ ይኸውን? ንስኻ ከ ደኣ እሞ እንታይ ክትከውን ኢኻ እንድሕር ኪሮስ ትግራዋይ ተገይርካያስ ንስኻ መን ኢኻ ክትከውን? ተረዲእኻኒ? ብዝኾነ እንታይ ክሓቶ ደልየ መስለካ? ኣብዛ ደርፊ እዚኣ ብጣዕሚ ተደንግጽኒ ናይ ኪሮስ ደርፊ እንድያ። እቶም ሻዕብያ ሒዝዋ ምስ መጸ ብሓፈሻ እቲ ኩነታት ኣብ ከመይ እሞ ደሪፍካያ? መዓዝ ኢኻ ደሪፍካያ? መዓዝ እዋን እዩ? መጀመርታ እቲ ናተይ ኢልካ ግጥሚ ዝሰራሕኻያ እዛ ደርፊ እዚኣ? 2006። ኦኬ፣ ሕጂ ሶሪ፣ ወድእ። 2006 ኣብ ዓዲ ቆንፂ ዝበሃል ዓዲ ኣብኡ ተኣሲርና ነርና። ኣብኣ እየ ዝሰርሓ እዛ ደርፊ እዚኣ፣ ኣብኣ ኮይነ ማለት እዩ። እዚ ስርዓት እዚ ክጠፍእ ምዃኑ ኣየጠራጥርን። እንተኾነ ተቓሊስና፣ እንተዘይኮነ ብግዜ ኣብቲ ሽዑ ኮይነ ማለት እዩ። ክሓስቦ ከለኹ ክጠፍእ ምዃኑ ይፈልጥ ነይረ ማለት እዩ። ኦኬ። ሽዑ ድመፅእ ህይወት ከዓኒ ይርድኣኒ ማለት እዩ። ብድሕሪ እዚ ስርዓት እዚ እንታይ ከም ትኸውን ኤርትራ እንዳሰኣልኩ ይረኣየኒ ማለት እዩ። ክትከውን እንድያ፣ ከምኡ ክትከውን እያ። ንነዊሕ ዓመታት ንቕድሚት ከይደ ዝሰራሕኽዋ እያ ማለት እዩ። ኦኬ። ኣነ ደኣ እንታይ ድዩ መሲልኒ? ነቲ ኣብኡ ዝነበረ መሪሕነት ነዚ ሕጂ ዘሎ ተስፋ ጌርካሉስ ንኤርትራ ክልውጣ ኢልካ ዝሓሰብካ መሲልኒ እሞ ለከ ኪሮስስ ኣሕ ነዚ መንግስቲ እዚ ኣሚኑ እዩ ርኤኻ ዓብይ ተስፋ ጌርላ ነይሩ እዛ ሃገር ኣደንጊጹኒ እዚ ኪሮስስ ይብል ኣብዛ ግጥምኻ እዚ ክሪኣ ከለኹስ እዚ ዘሎ መንግስቲ ዝልውጣ እዩ መሲልኒ። እንታይ ኢኻ ትብል? ከተማታትሲ እቲ እንዳ ፖሊስሲ መንበሪ ሰብ ኮይኑ ክትብል ከለኻስ ዋእ ብግምጣሉ ሎሚ ምስ ኮነስ ዋይ ኪሮስስ እንታይ ይብል ይኸውን? ነዞም መንግስቲ እዚ ነዚ መንግስቲ እዚ ዘሎ እንድሕር ኣሚኑ ሃገርና ክትቅየር እያ በቃ ክትምዕብል እያ ሰብ ክብህጋ ኢሉ ሓሲቡ ደሪፍዋ ተኮይኑስ ብጣዕሚ ሕጅስ ይገርሞ ይኸውን ኢለ ለከ ንዑ ኣይኮንካን ንስኻስ ኣብ መትከል ኢኻ ነርካ ካብ ቀደም። እወ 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 እወ። ያ ያ ያ ያ ሕጂ ርድኢተይ ቀይረ ኣለኹ እምበር ተደንግጸኒ ነርካ። ካብ ሕጂ ተደንግጸንን ኢኻ። ምኽንያቱ ተስፋኻ ብሕጂ እዩ። ኣነ ነቲ ዘሎ ስርዓት ተስፋ ዝገበርካሉ ክልውጣ ኢልካ በቃ ተስፋ ዝገበርካ ኮይኑ ተሰሚዕኒ። ዳሕራይስ ተስፋ ከም ዘይብሉ ተረዲእኻ መሲሉ ነይሩ። ኖ ኖ ኖ። ብድሕሪኦም ያ ያ ብጣዕሚ ዋላ ነዊሕ ዝገበረት እያ ከም ትብሎ ዘለኻ ድሕሪ ኣብ 2006 ተተደሪፋሲ ብርግጽ ሽዑ ርድኢትካ ናይቲ መንግስቲ እውን ኣቲካ ስለ ዝነበረ ጽቡቅ ገይሩ ይርዳእካ ነይሩ እዩ ኣካይድኡ። ዋይ ብዝኾነ ብጣዕሚ ደስ ትብል እያ ንውሓት ግጥማ። እንታይ ብጣዕሚ እንድዒ በቃ ምሻሎ ፍልይቲ ዝኾነት ደርፊ እያ። ንህዝቢ ኤርትራ ከዓ ከምኡ ይግበረሉ። ከምታ ተመኒኻያ ዘለኻ ትምኒትካሲ ከምኣ ኮይና ክንሪኣ ኣብ ዝሓፀረ እዋን ኤርትራ ብጣዕሚ ትምኒትና እዩ፣ ትምኒትካ እዩ። ብፍላይ ህዝቢ ኤርትራ ከምታ ንስኻ ዝገለጽካያ ኣብቲ ግጥሚ በቃ ምሻሎ ኩሉ ነገራስ ከምታ ግጥምኻ ይግበረልና እየ ዝብል ኪሮሰይ። ክኸውን። ምኽንያቱ ብከምዚ ዓይነት መከራ ትሓልፍ ዘላ ሃገር ስለ ዝኾነት እዩ። ምኽንያቱ ድምፂ ሕማቕ ኣሎ ቱባክ። ዘይግብኦም እዮም ረኺቦም። ሚት ጌርካ ኣላ። ተደዊሉ ስለ ሚት ጌርካ ኣለኻ ኪሮስ። ይድውል ኣሎ። ጽቡቕ ኣላ፣ ሕጂ ጽቡቕ ኣላ። ተዛረብ እስከ ኪሮሳ። ሚት ገይርዋ ኣሎ እምበር ይሪኣ ኣለኹ በዚ። ኣነ ከልግሰሉ እየ ደሓን። እና ኣብዚ ኣሎ ኢላ ክድወል ስለ ዝጸንሐ እዩ። ይስማዕ ኣሎ ሕጂ? እወ፣ ይስማዕ ኣለኻ። ያ፣ ያ። እወ፣ ጽቡቕ። ክድወለኒ ስለ ዝጸንሐ እዩ፣ ቴሌፎን ክድወለኒ ጸኒሑ ብኸምኡ። ስለዚ እቲ ክትከውን እያ ክብለካ ኢለ እየ። ከምዚ ኣብቲ ደርፊ ዘሎ ክትከውን እያ። ምኽንያቱ በዚ መከራ እዚ ሓሊፋ ብኸምዚ ወርቂ ሲ ኣብ ሓዊ ምስ ኣተወ እዩ ዝኹላዕ ማለት እዩ። እዚ ፈተና እዚ ትሓልፍ ዘላ ከዓኒ ናብቲ ብራኸቲ፣ ናብቲ ብልጽግናቲ፣ ናብቲ ዕብየት እቲ ንኽትበጽሕ እዩ። እዚ ኩሉ ዝኽፈል ዘሎ ስደትን መከራን እስር ቤትን ሞትን ኣብ መወዳእትኡ ብጣዕሚ ዓባይ ሃገር፣ ሰላማዊት ሃገር ክትከውን እዩ። እስራኤላውያን ካብ ግብፂ ናብታ መዓርን ፀባን እተውሕዝ ሃገር ክወስደኩም እየ ምስ በሎም ፈጣሪ፣ ግን ኣብ መንገዲ ብዙሕ ሽግር እዮም የሕሊፎም፣ ብዙሕ ከርተት የሕሊፎም ማለት። ኣብ መወዳእታ ከዓኒ እታ ዝተዳለወትሎም ሃገር ተረኪቦማ ማለት። ስለዚ እታ ንምነያ ዘለና ኤርትራ ክትመጽእ ስለ ዝኾነት ኢና በዚ መንገዲ እዚ ንሓልፍ ዘለና። ክትመጽእ እያ፣ ኣይንጠራጠር ክብል እየ። እስከ ፊሊ፣ ኣብኡ ከለኻ ነዚኦም ፈተውቲ ኪሮስ ኣብታ ዩቱብ ናቱ ከይዶም ሳብስክራይብ ገብርሉ፣ ክንድግፎ፣ ክንሕግዞ እስከ ግበሮ። ብጣዕሚ ማለት ክድገፍ ዘለዎ ሰብ እውን ስለ ዝኾነ፣ ክንተሓገዝ እውን ስለ ዘለና እዩ። ናትና ካባና ናባና ስለ ዝኾነ። ድምፅኻ ሚት ኣሎ ፊሊታይ፣ ጽናሕ ካብ ተልቅሕ። ሕጂ እስከ። ያ፣ ክገርመካ ንሕና ብፍላይ እዞም ሓበሻ ንበሃል ሳፖርቲ ንገብርን ኢና። ይሕመቕ ይጸብቕ፣ እቲ ሰብሲ ዋላ እታ ሳብስክራይብ እውን ዳርጋ ገሌናሲ ኣይንፈልጣን ኢና። ምኽንያቱ ካብ ዘይምግባር ማለት እዩ። ሕጂ ተኣ ክብል ደልየ፣ ካልኣት ሕብረተሰብ ክትሪኦም ከለኻ ንኣምላኽ ዝጻረፉ፣ ንሸይጣን ዝድግፉ፣ ሳብስክራይቦም ክንዲ ምንታይ ሚልዮናት እዩ ዝረኣየሎም። እሞ ኸኣ ኣብቲ ቻነሎም ዝዝርግሕዎ ዑሑዕ ተኢሎምሲ ብጣዕሚ በቃ ስኢልካ ሳፖርት ዝገብሩ ዑሑዕ ተኢሎም እየ ዝብለካ ዘለኹ። እንኳይ ዶ ከምዚ ናይ በዓል ኪሮስ መልእኽቲ ዘለዎ፣ ንመጻኢ ዝኸውን፣ ንሃገርካ ዝኸውን፣ ንተዓብየሉሲ ዘይጠቅም ነገር እዮም። በቃ ኣብዚ ናይ ካልኣት ሃገራት ክትሪኦ ከለኻ ማለት እዩ። ብሓፈሻ እቶም ሓበሻ ከምኡታት የብልናን፣ ኣይነተባብዕን ኢና ነቲ ሓውና ስነ ጥበባዊ ድዩ ደራፋይ ድዩ ካልእ ካልእ ዘለዉ። ስለዚ ኣብ ኩሉ ንኪሮስ ጥራይ ዘይኮነ ነቶም ናትና ናትና ንብሎም የርብሑና ኦም ይጠቕሙና ኦም ንብሎም ሳብስክራይብ ተገበርናሎም፣ ቪውሶም ላዕሊ ተሰቐልናዮ ይውሕዶም ደኣ እምበር ኣይበዝሖምን እዩ። ስለዚ ናይ ኪሮስ ሓውና ከኣ ብጣዕሚ ትሑት እዩ ዘሎ ሳብስክራይባ፣ ከምቲ ናቱ ስርሓት፣ ከምቲ ናቱ ጽባቐ፣ ልክዕነት፣ ብስለት ዘለዎ ስራሕሲ ብጣዕሚ እዩ ውሑድ ዘሎ። ዘይጠቅም ተዛሪቦም እዮም ክንድዚ ናይ ኪሮስ ሒዞም ዘለዉ። ስለዚ ናይ ኪሮስ ሓውና ብፍላይ እቶም ደለይቲ ፍትሕሲ ንምንታይ እሞ እንታይ ክትበቀሉ ኢኻ ንኪሮስ? ካልእ ከማን ምገበርካሉ። ስለዚ ኣብቲ ናይ ኪሮስ ኣስፍሃ ከይድካ ሳብስክራይብ ግበር። ብጣዕሚ ሰብና ከኣ ንላሊ፣ ንመን ንገብር ንመን ዘይንገብር ከኣ ክንፈልጥ ኣለና። ስለዚ ናይ ኪሮስ ብዝተኻእለ መጠን ዋላ ካብዚ ዘለኹሞ፣ ካብዛ ሕጂ ላይፍ ትርእዩ እንዳሃለኹም ብዘለኹማ ተጠዊኹም ሳብስክራይብ ገርኩም ክትመጹ ይምሕጸን ማለት እዩ። ቱባክ ሓወይ። Thank you፣ ፊሊ። 2200 ሰባት ኣለኹም ማለት እዩ። 2200 ሰባት ሕጂ ከይድኩም ኣብታ ናይ ኪሮስ ዩቱብ ኣይትኸውን እያ ትብል ሓድሽ ደርፊ ካውፅእ ኣሎ። ኣብኣ ከይድኩም ሰብስክራይብ ጌርኩም ምፁ ክቡራት ኣሕዋት። ላይክ ሰብስክራይብ ናይ ሰከንድ ናይ ሓንቲ ደቂቕ። ያ። ኩላኻ ውሑድ እዩ ማለት እዩ። ኣብዚኣ ተራኺብና ከለና ኦኬ። ሪኣ ኣለኹ 94 እንድያ ገለላ ብውሕዱ 96,000 ክትኣቱ ኣለዋ። 1300 ሰብ። ኣብዛ ናተይ እውን 16,000 ኣለዉ። ኣብ ናትካ ክንደይ ከታተሉካ ኣለዉ? 16,000 ኣለዉ። ስለዚ እዞም 16,000 ከዓ ሳብስክራይብ ዘይገበርኩም እንድሕር ኣለኹም ኣብ ዩቱብ ቻነለይ ኬድኩም ኪሮስ ኣስፋሃ ኢልኩም ሳብስክራይብ ጌርኩም ክትምለሱና ብትሕትናን ብኣኽብሮትን ይሕብር። ዕላልና ክንቅፅል ኢና። ኣብኡ ከለዎም ከዓ ናይ ፊሊ ዩቱብ ኣላቶ። ፊሊ ሓደ ካብቶም ክተባባዕ ዘለዎ ኣዝዩ ንቑሕ መንእሰይ እዩ። ንዑ ከድኩም እውን ፎሎ ግበርዎ ኢኹም ኣብዛ ናቱ ኣቲኹም። እዛ ናተይ እውን ከምኡ ኣላትኩም። ባዕልና ሓሲብና ንተሓጋገዝ። ምክንያቱ ካባና ናባና እዩ። ከምቲ ኪሮ ዝበሎ ሜድያ ኣገዳሲ እዩ። ንፀላኢኻ ሜድያ ሒዝካ ክትስዕሮ ከም ዝከኣል ክንኣምን ኣለና። እቲ ዕላማ ናይዚ እውን ናተይ ዝገብሮ ንዓኹም እዩ፣ ካባኹም ናባኹም እዩ። በቃ ናትና ሜድያ እቲ ስምዒት ዝኸይድ ኣብ ዘይጠቅም ግዜ ነሕልፎ፣ ኣብዚ ምስ ኣሕዋትና ምስ መማህራንና ከም በዓል ኪሮስ ካልኦትን እንዳተዘራረብና ብዛዕባ ጉዳይ ሃገርናን ህዝብናን ክንሓስብ ግዴታ ናይ እሞ ንተባባዕ ንተሓጋገዝ ንምባል እዩ። ቴንክ ዩ ኪሮሳ፣ ቴንክ ዩ ፊሊ ከዓ ብጣዕሚ የመስግነኩም ማለት እዩ። ካልእ እዚ ፀላኢ ህዝቢ ኤርትራ ዝኾነ ስርዓት ኪሮሳ ኣብ ኣውራጃ፣ ኣብ ሃይማኖት፣ ኣብ ብሄር፣ ኣብ ገለ፣ ኣብ ሓደ ልቢ፣ ኣብ ገለ እዩ ዝሕባእ። ማለት ትቃለስ ዘለኻስ ቃልሲ ናይ ውፅዓት እዩ ከም ትፈልጦ። ወላ ፊሉ ንዓኻ ያው ከለኻ ድሓር ቃልሲ ናይ ውፅዓት እዩ። ዝተወፅዐ ሰብ ኢኻ ዝቃለስ። ሕጂ ነዚኣ እንድሕር እንዳ ክቕልብስዋ ኮይኖም የጥቅዑኻ። እዚኦም ናይ ሓደ ከባቢ እዮም፣ እዚኦም ናይ ገለ ገለ እንዳባልካ ነቲ ሕብረተሰብ ንምፍላይ ዝጥቀሙሉ ኣዝዩ ንፁር ዝኾነ ፕሮፓጋንዳ ኣሎ። ኣብዚ እውን ሕብረተሰብና ብዙሕ ኣይነቕሐን ኪሮሰ። እዚ እውን ክስበር ስለ ዘለዎ ንሕና ሰብ ዘይኮነ ሕጊ ክመርሓና ኢና ንቃለስ፣ ከምቲ ኩሉ ግዜ ንብሎ ማለት እዩ። ወዲ ሰብ ብሕጊ እዩ ዝግዛእ። ኣብዚ እንታይ እዩ ርእይቶኻ? እንታይ እዩ ስምዒትካ ኪሮስ? ፊሉ እውን። ፅቡቕ። መጀመርያ እቲ ስርዓት ምኽንያታት እንዳፈጠርካ ንህዝቢ ኤርትራ ምድኻም፣ ነቲ ኣሜን ኢሉ ዝተንበርከኸልካ ኣንበርኪኽካ፣ ነቲ ፈንፂልካ ዝወፀ ከዓኒ እንዳፀለምካ በቲ ሓደ ወገን፣ ነቲ ዝቃለስ ዘሎ ከዓኒ ክተድክሞ ምእንቲ ኣፈላላይ ከም ድመፅእ እናገበርካ። ሕጂ ናይቲ ህግደፍ ገለመለ ኣይገርመንን እዩ። ኣነ ብዙሕ እውን ክዛረብ ኣይደልን ምስኦም ማለት እዩ፣ በበይንና ስለ ዝኾንና። ኣብቶም ደለይቲ ፍትሒ ግን ሓደ ሓደ ይርእየ ድኽመት እዩ። በውራጃ ክሓስብ ድፍትን፣ ብሃይማኖት ክሓስብ ድፍትን። ኩሉ ግዜ እዛረበሉ እየ። ምስልምና፣ ክርስትና ኩሉ ፍትሒ እዩ ዝሰብኽ። ምስልምና ፍትሒ ይፅውዕ፣ ክርስትና ፍትሒ ይፅውዕ። ናይ ፍትሒ ሃይማኖታት እዩ። እስኻ ደላይ ፍትሒ እንተዘይኮንካ ሃይማኖት እውን የብልካን ብመሰረቱ። ሃይማኖትካ ካሊእ እዩ ማለት እዩ። ኣስላማይ እንዳበልካ ህግደፍ እየ ምባል ቁኑዕ ኣይኮነን። ህግደፍ ኣንፃር ደቂ ሰባት ዓማፂ፣ ቀታሊ፣ ራሳይ እዩ ህግደፍ። ኣስላም ኢልካ ምስኡ ምዃን ኣይከኣልን። ክርስትያን ኢልካ እውን ምስ ህግደፍ ምዃን ኣይከኣልን። ሃይማኖትካ ካሊእ እዩ ማለት። ብኣውራጃ እዩ መፂኡ። እቲ ስርዓት ግን ንኤርትራ እዩ ድራስያ ዘሎ። ንኤርትራ እዩ ዝዕምፃ ዘሎ፣ ዝብድላ ዘሎ። ኣብ ኤርትራ ኩለን ብሄራት ኣለዋ፣ ኩለን ኣውራጃታት ኣለዋ። ስለዚ በየናይ መለክዒ ኢና ሓንሳብ ሓንሳብ ንሓማሴን ከምዚ ናይ ህግደፍ ኣውራጃ ጌርና ንገልፆ ኢና? ኣይኮነን። ከም ሓማሴን ገይሩ ዝተበደለ ኣውራጃ እውን የለን። ብጣዕሚ ብዱል እዩ። መዓት ደቂ ሓማሴን ደለይቲ ፍትሒ እውን ኣለዉ እዮም። ኣይኮነን መዓት፣ ዋላ ክልተ ይኹን፣ ክልተ ደቂ ሓማሴን እንተ ኣለዉ እኹል እዩ። እቲ ውራጃ ክትንከፍ የብሉን። ክልተ ደቂ ሰራየ እንተለዉ፣ ደቂ ሰራየ ክሳዕ ዝኾኑ እቲ ውራጃ ኣይትትንክፎን። ምኽንያቱ ንዕኦም ክትክብር። ክልተ ደቂ ደንከል እንተለዉ፣ ክልተ ደቂ ኣከለ እንተለዉ፣ በውራጃ ምፅዋዕ ጌጋ እዩ። እዚ እቲ ስርዓት እዩ ዝደልዮ። ነቶም ደለይቲ ፍትሒ እየ ዝዛረብ ዘለኹ። እንታይ ማለት እዩ? ወዲ ክስቶ ኣብ ምምራፅ፣ ኣነ ወዲ ሓማሴን እንተኮይነ፣ ንስኻ ወዲ ሰራየ እንተ ደኣ ኮንካ፣ ኣነ ካባኻ ዝበልፅ ከለኹ፣ ምናልባት እቶም ደቂ ዓድኻስ ንዓኻ ይመርፁ። ብጣዕሚ ህዝቢ ዘተሓባብር ብባህሪኡ ይኹን ብንጥፈቱ ይኹን ነቲ ቃልሲ ዘሎ ንህዝቢ ዘለዎ ኣኽብሮት ሰውነቱ እዚ መዲና ጥራሕ ኢና ዝግባኣና ሰብ ዝሕሉ ካብቲ ሕጊ ወፃኢ ክገብሮ ዝኽእል ዝኾነ ይኹን ነገር የለን። ስለዚ ከምኡ ስለ ሓደ ሓደ ትርኢ ኢኹም ድኽመት እዩ። ብጣዕሚ ድኽመት፣ ብጣዕሚ ማለት እዩ። ስለዚ ስርዓት ኣብኡ ይሕባእ እዩ፣ ኣብ ኣውራጃ ይሕባእ እዩ፣ ኣብ ሃይማኖት ይግባእ ማለት እዩ። እስልምና ኮነ ክርስትና ኮነ ኣውራጃታት ኮነ